40 ለበዋታት ንእስላማዊ ቤት ብሸኽ መሓመድ ሳልሕ ኣልሙንጂድ፣ ትርጉም ትግርኛ፣ ደንበ ሰላም፣ ኣዳለውቲ መንቃሕን ዳዕዋን ኡሙል ሓማም። 40 ለበዋታት ንእስላማዊ ቤት ብሸኽ መሓመድ ሳልሕ ኣልሙንጂድ፣ ትርጉም ትግርኛ፣ ደንበ ሰላም። ለበዋ ቁጽሪ 24። ኣብ ቤትካ ዝቕልቀል ሕማቕ ጠባያት ብጋህዲ ተቓወም። ዝኾነ ኣባል ስድራ ቤት ከም ሓሶት፣ ሕሜታ፣ ምብጽጻሕ ወረ ወይ ካልእ ሕማቕ ዘባለ ከርኢ ይኽእል እዩ። ከምዚ ዝኣመሰለ ሕማቕ ስነ ምግባር ድማ ብቐጻሊ ክትቃለሶን ክትቃወሞን ይግባእ። ነዚ ንምቅላስ እቲ እንኮ ኣማራጺ ኣካላዊ መቕጻዕቲ ኢሎም ዝሓስቡ ኣይሰኣኑን ይኾኑ። ካብዚ ኣዴና ዓኢሻ ረዲየላሁ ዓንሁ ዘመሓላለፍዎ ሓዲስ ግና ብዙሕ ክንመሃር ንኽእል። ረሱል ሰለላሁ ዐለይሂ ወሰለም ዝኾነ ካብ ኣባላት ስድራ ቤት ሓሶት ከም ዝተዛረበ እንተሰሚዖም፣ ክሳዕ ተጣዒሱ ቶባ ዝብል ይቕረ ንረቢ ክሳብ ዝሓትት ገስዮሞ ይሓልፉ ነበሩ። ስለዚ ንእዋኑ ኮነ ኢልካ ጎሲኻዮ ብምሕላፍ፣ ዘረባ ብምቁራጽን ኣብኡ ዘለካ ተገዳስነት ብምጉዳልን ካብ ኣካላዊ መቕጻዕቲ ንላዕሊ ጸላዊ ውጽኢት ክርከቦ ይኽእል እዩ። ወላድን ኣላይ ቆልዑትን ብዛዕባ እዚ ክሓስብሉ ኣዝዩ ይግባእ። ለበዋ ቁጽሪ 25። ኣባላት ስድራ ቤት ኣብ ዝርእይዎ ቦታ ኩርማጅ ኣንጠልጥል። እዚ ኣብ ኣርእስቲ ዝተጠቕሰ ቴማ ታራ ኣርእስቲ ዘይኮነስ፣ ኣቡ ኑዕሚ ኣብቲ ኣል ሕልይሂ ዝብል መጽሓፍ ዘመሓላለፍዎ ሓዲስ እዩ። ከም ኣካል ምእራም ሕማቕ ባህሪ መቕጻዕቲ ክህሉ ከም ዝኽእል ምእማት ውጽኢታዊ ናይ ዲስፕሊን ሜላ እዩ። ከምኡ ስለ ዝኾነ እዩ ኣገዳስነት ምንጥልጣል ኩርማጅ ወይ በትሪ ኣብ ካልእ ሓዲስ እውን ተጠቒሱ ንረኽቦ። ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ኣባላት ስድራ ቤት ኣብ ዝርእይዎ ቦታ ኩርማጅ ኣንጠልጥል። ምኽንያቱ ከምኡ ምግባር እዱባት ንኽኾኑ ዝሕግዝ ውጽኢታዊ ሜላ እዩ። እቶም ሕማቕ ባህሪ ናይ ምንጽብራቕ ዝንባሌ ዘለዎም ቆልዑ መግረፍቲ ናይቲ ተንጠልጢላ ዘላ ኩርማጅ ንኸይቀምሱ ብምፍራህ ካብ ሕማቕ ልምድታት ክቑጠቡ ይኽእሉ እዮም። እዚ ድማ ብስነ ስርዓት ንኽንቀሳቐሱን ወለልቲ ጽቡቓት ስነ ምግባር ንኽኾኑን ኣዝዩ ይሕግዞም። ኣልኣንበሪ፣ ረቢ ይርሓመሉ፣ ነዚ ኣመልኪቱ ክገልጽ እንከሎ ከምዚ ይብል፣ ኩርማጅ ኣንጠልጥል ማለት ደቅኻ ግረፍ ማለት ከም ዘይኮነ ርዱእ ክኸውን ኣለዎ። ምኽንያቱ እቲ ካብ ነቢና መሓመድ ሰለላሁ ዐለይሂ ወሰለም ዝመጸኒ ሓዲስ ንኸምኡ ዝእምት ኣይኮነን። ንዝኾነ ሰብ እውን ከምኡ ኣይእዝዙን። ንሳቶም ኣባላት ስድራ ቤትኩም እዮም እዮም ዝብሉ። ብማህረምቲ ጥራሕ ንኣባላት ስድራ ቤትካ ክትእድብ ምሕሳብ ግጉይ እዩ። እንተኾነ ኩሉ ኣማራጺታት ፈቲንካ ምስ ወዳእካ ወይ ከም ናይ መወዳእታ ምርጫ ግቡእ ተማእዛዝነቶም ክፍጽሙ ንምጽጋዕ ተበይኑ ክትብሎም ጠፍ ክተብሎም ትኽእል። ልዑል ኣላህ ስብሓነሁ ወተዓላ ከምዚ ይብል። واللاتي تخافون نشوزهن فعظوهن واهجروهن في المضاجع واضربوهن، فإن أطعنكم فلا تبغوا عليهن سبيلا، إن الله كان عليا كبيرا. وإن خفتم شقاق بينهما فابعثوا حكما من أهله وحكما من أهلها إن يريدا إصلاحا يوفق الله بينهما، إن الله كان عليما خبيرا. خبيرا. ልዑል ኣላህ ስብሓንሁ ወተዓላ ከምዚ ይብል፣ ነተን ብዘይተማእዛዝነተን ምሕንጋድ ዘስግኣኹም መጀመርታ ግንሕወን፣ ቀጺልኩም ኣብ መዳቕሶ ተፈለዩ፣ ኣብ መወዳእታ ንምእራመን ዝጠቅም እንተኾይኑ ከይሃሰኹም ጠፍ ወይ ከኣ ህርም ኣብልወን። ሱረቱ ኒሳ። ተወሳኺ መብርሂ። ኣብ ሓዳር ዘይምስምማዕ ኣብ ዘጋጥመሉ እዋናት ብቕደም ተኸተል እንፍጽሞም ኣርባዕተ መድረኻት ኣለዉ። እቲ ቀዳማይ ብቓልና ምኽሪ፣ ማዕዳ፣ መግናሕቲ ምሃብ እዩ። እዚ ኣኻሊ እንተዘይኮይኑ፣ ጾታዊ ንጥፈታትካ ንእዋኑ ብውንዛፍ፣ ብባህርያት መጻምድትኻ ዘይምሕጓስን ምንጽብራቕ። በዚ እውን ለውጢ ክመጽእ እንተዘይክኢሉ፣ ሃስያ ዘይብሉ ኣካላዊ መኣረምታ ምግባር ይከኣል እዩ። ዝኾነ ተግባር ጭካነ ከይፍጸም ግን ኩሎም ኢማማት ብሓደ ድምጺ የጠንቅቑ። እዚ ስጉምቲ እዚ ዋላ እኳ ፍቑድ እንተኾነ፣ ዝተባባዕ ባህሪ ከም ዘይኮነ ኢማም ሻፊዒ ይገልጽ። ኩሉ መእረሚ ብልሕታት ምዕያይ እንተ ኣብዩኻ፣ ከምቲ ኣብ ቅዱስ ቁርኣን ሱረት ኒሳእ ዝተሓበረ ናይታ ራብዐይቲ መድረኽ ይሰግር። ንሱ ድማ ስድራ ቤታት ክልቲኦም መጻምድቲ ጸዊዕካ ምይይጥ ይግበር። ስለዚ ነዚ ብኣላህ ዝተዋህበ መምርሒ መስርዑ ሓሊና ብታርታ ክነተግብሮ ይግባእ። ካልእ ሓዲስ እውን ኣሎ። ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ደቅኹም 7 ዓመታት ምስ መልኡ ንኽሰግዱ ኣዝዝዎም። ደቂ 10 ዓመት ምስ ኮኑ ከምኡ ምግባር ምስ ዝኣብዩና ግና ህረምዎም። ብዘይ ዝኾነ ምኽንያት ምትህራም መግናሕቲ ዘይኮነ ግፍዒ ወይ ዓመጽ። ረሱል ሰለላሁ ዐለይሂ ወሰለም ንሓንቲ ሰበይቲ ዝሃብዋ ምኽሪ ኣብዚ ምጥቃሱ ኣገዳሲ እዩ። ንሳ ንሓደ ሰብኣያ ክትምርዓዎ ተሓቲታ ነበረት። እንተኾነ እቲ ሰብኣይ በትሪ ካብ መንኮቡ ዘይፈሊ ተዋቓዒ ብምንባሩ ንኸይትምርዓዎ መዓድዋ። ብኻልእ ወገን ጠፍ ኣቢልካ ብምህራም ኣራሚ ስጉምቲ ምውሳድ ዝቃወሙ ሰባት ኣለዉ። እዚኣቶም ነቲ ብኹፍር ዝበሃል ክልስ ሓሳብ ዝድግፉ እዮም። እቲ ርእይቶ ብግብሪ ከም ዝተራእየ ግጉይ ርእይቶ ኣብ ርእሲ ምዃኑ፣ ኣንጻር እቲ ንኹሉ ዝግንዘብ ኣላህ ዝነድፍ ሕጊ ዝኸይድ ከንቱ ኣስተምህሮ እዩ። ኣብ ቤትካ ስድነት ከይምዕብል ምክልኻል። ለበዋ ቁጽሪ 26። በዓል ቤት ኣብ ዘይብሉ እዋን ሙሓሪም ዘይኮኑ ኣባላት ቤተሰብ ናብ በዓልቲ ቤቱ ንኸይኣትዉ ምጥንቃቕ። ለበዋ ቁጽሪ 27። ኣብ እዋን ስድራ ቤታዊ ምብጽጻሕ ደቂ ተባዕትዮን ደቂ ኣንስትዮን በበይኖም ኮፍ ከም ዝብሉ ምግባር፣ ምትሕንፋጽ ክልቲኡ ጾታታት ምውጋድ። ለበዋ ቁጽሪ 28። ዘይእሩማት ደቂ ተባዕትዮ መራሕቲ መካይን፣ ብዕሉጋት ደቂ ኣንስትዮ ሰራሕተኛታትን ገዛን ካብ ምቑጻር ተቖጠብ። ብኣቶም ክፍጠር ዝኽእል ዘይስነ ምግባራዊ ተግባራት ኣብ ቤትካ ከይኣቱ እውን ተጠንቀቕ። ለበዋ ቁጽሪ 29። ስነ ምግባር ዝጎድሎም ሰባት ብመሰረቱ ናብ ቤትካ ኣይእተዉ። ለበዋ ቁጽሪ 30። ንሓደገኝነት ቴሌቪዥን ኣስተውዕል። ብፍላይ ከኣ ኣብዚ እዋን እዚ ሞባይል፣ ሶሻል ሜድያ፣ ካብ ቴሌቪዥን ብዙሕ ረብሓ ክርከብ ይከኣል እዩ። ብዘይ ኣገባብ ንዝጥቀሙ ሰብ ግና ሓደገኛ ሳዕቤናት ከም ዘለዎ ሓታቲ ዘድልዮ ኣይኮነን። ብፍላይ ከኣ ሞባይል። ለበዋ ቁጽሪ 31። ንሓደገኝነት ቴሌፎን ኣስተውዕል። ቴሌፎን ዘበን ምምጻእ መራኸቢ መሳለጥያታት እያ። ሰባት ኣብ እኩብ መዓላ ክጥቀሙላ ምስ ዝጅምሩ ግና ሓደገኛ ሳዕቤናት እያ እተኸትል። ብሰንኪ ቴሌፎን ኣብ መንጎ ሰብ ሓዳር ዝተፈጥረ ጸገማት ኣድዩ ትቑጸር። ብኻልእ ሸነኽ፣ ደቀይ ወዶም ጓሎም ኣብ ቤቶም ኣለዉ እናበልካዮም፣ ብመንገዲ ቴሌፎን ካብ ውሽጢ ቤቶም ንእከይ ክብገሱ ካልኦት ከበግስዎምን ተኽእሎ ኣሎ። ስለዚ ነዚ ነገር እዚ ፍንው ከይከውን ክንገድፎ የብልና። ለበዋ ቁጽሪ 32። ኣሰራት ካፉራት፣ ከሓድያን ካብ ቤትካ ኣወግድ ማለት ነቲ ኣብ ሓሶትን ግምታትን ዝተሰረተ ሃይማኖት ዘንጸባርቕ ምልክታት ዘመልክቱ ምስልታት ጣኦታትን ናብ ቤትካ ኣይተቕርብ። ለበዋ ቁጽሪ 33። ናይ ህይወታውያን ፍጡራት ስእልታት፣ ምስልታት ኣብ ቤትካ ኣይትስቀል። ለበዋ ቁጽሪ 34፣ ሰባት ኣብ ቤትካ ኮይኖም ሽጋራ ከትክኹ ኣይተፍቅድ። ለበዋ ቁጽሪ 35፣ ኣብ ቤትካ ኣኽላባት ኣይትሓዝ። ለበዋ ቁጽሪ 36፣ ቤትካ ካብ ዓቐን ንላዕሊ ብዝኸዶ ደኮረሽናትን ፈኮስቲ ተረር ቤትን። ለበዋ ቁጽሪ 36፣ ቤትካ ካብ ዓቐን ንላዕሊ ብዝኸደ ደኮረሽን፣ ፈኮስትን ታራ ቤትን እንተገበርካዮ ተመራጺ። ቤት ብውሽጥን ግዳምን። ለበዋ ቁጽሪ 37፣ እትነብረሉ ጥዑይ ከባብን ዲዛይን ቤትን ምምራጽ። ሓደ ሓቀኛ ሙስሊም ካብ ካልኦት ሰባት ንላዕሊ ብዓይኑ ገዝኡን ዝነብረሉ ከባብን ኣዝዩ ግዱስ እዩ። ንእትነብረሉ ከባቢ ብዝምልከት፣ ቤትካ ናብ መስጊድ ብዝቐረበ ክኸውን ኣለዎ። እዚ ድማ ርዱእ ረብሓታት ኣለዎ። ኣብ ጥቓ መስጊድ ዝቕመጥ ሰብን ኣዛንን ብቐሊሉ ይሰምዕ። ሰላቱ ናብ መስጊድ ብምኻድ ምስ ጀማዓ ኮይኑ ኣብ እዋኑ ይሰግድ። ደቂ ኣንስትዮ ድማ ካብቲ መስጊድ ብመጉልሒ ድምጺ ንዝፍኖ ቁርኣን ኣዝካርን ይሰምዓ። ቆልዑ ኸኣ ናብ ኸልዋ ኸይዶም ክቐርኡን ቁርኣን ክሓፍዙን ይኽእሉን ወዘተ። ብፍላይ ኣብዚ እዋን እዚ ኣብ ቀዳማይ ዓለም ዝነብር ሰብ እቲ ዝሓሸ ረቢ ተወፊቑ ኣንስቶምን ደቆምን ኣብ ውሑስ ቦታ ኢስላማዊ ሃገራት እንተሰደዱ ተመራጺ ይኸውን። መንበሪ ቤትካ ጽዩፋት ሰባት ኣብ ዝነብርዎ ህንጻ ከባቢ ክኸውን የብሉን፣ ወይ ድማ ካፍር ኣብ ዝነብርዎ ደቂ ኣንስትዮን ደቂ ተባዕትዮን ብሓባር ዝጥቀመሉ መሐንበሲ ጋብላታት ኣብ ዘለዎ ስፍራ ክኸውን ኣይግባእን። እቲ ቤት ብውሻጠ ካልኦት ኣባይቲ ንምርኣይ ብዝጥዕም ዝተሃንጸ ወይ ድማ ካልኦት ንውሻጠኡ ብቐሊል ዝርእይዎ ክኸውን የብሉን። ንኣብነት፣ ገለገለ ኣባይቲ መናድቖም ሓጺር ብምዃኑ፣ ሓለፍቲ መንገዲ ከይተረፉ ብቲ ካንሸሎ ኣብ ውሽጢ ቤትን ዝግበር ንጥፈታት ክርእይዎ ይኽእሉ። ስለዚ፣ ኣብ ከምዚ ኩነታት መናድቕ ሓፍ ኣቢልና ብምንዳቕ ካብ ቃልዕ ክኸውን ወይ ድማ መጋረጃ ክንገብረሉ ኣለና። ንውሽጣዊ ቅርጺ ብዝምልከት ድማ፣ ዋና ገዛ ሰብኡትን ኣንስትን ኣብ ሓደ ገዛ ከይዳባለቑ ዝኽእሉሉ ጥንቃቐታት ክግበር ይግባእ። ንኣብነት፣ ሙሕሪም ዘይኮኑ ሰባት ክበጽሑ ኣብ ዝመጹሉ እዋን፣ ነናቶም መእተዊታትን መዕረፊ ቦታታትን ክዳለወሎም ኣለዎ። እዚ ምስ ዘይከኣል፣ ኣብ መንጎኦም ዝኾነ መጋረጃ መሳሊ ወይ መኸወሊ ክግበር የድሊ። ኣብ ግዜ ምሸት መብራህቲ ምስ ተወልዐ፣ ጎረባብትን ካልኦት ሓለፍቲ መንገድን ኣብቲ ገዛ መን ኣሎ፣ እንታይ ይገብር ኣሎ ወዘተ ክርእዩ ስለ ዝኽእሉ፣ ንመሳኹቲ ናይቲ ገዛ ብመጋረጃታት ክንሽፍኖ ኣለና። ዓይኒ ምድሪ ናብ ቂብላ ገጹ ዝጥምት ክኸውን ኣይግባእን። ናይ ምግዛእ ዓቕሚ እንተፍቂዱ፣ ገፊሕን ምቹእን ቤት ምምራጽ ዝበለጸ እዩ። ምኽንያቱ፣ ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ኣላህ ኣስረጸ፣ ጸለወ፣ ናብቲ ኣብ ልዕሊኡ ባርያኡ ዘንበሮ ጸጋ ክርኢ ይፈቱ። ኣት-ተርሚዚ ዘመሓላለፎ እዚ ሓዲስ እዚ ሓሰን ሓዲስ እዩ እውን ይብል። ብተወሳኺ ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ሰለስተ ባእታታት ሓጎስን ሰለስተ ባእታታት ጓህን ኣለዋ። እተን ባእታታት ሓጎስ እዚኣተን እየን። ቁጽሪ 1፣ ቅንዕቲ በዓልቲ ቤት። እዚኣ እንተሪኢኻያ ባህ ትብለካ። ምስኣ ኣብ ዘይትህልወሉ እዋን ንገዝኡ፣ ገዛእ ርእሱን ጸጋታትካን ብትገብሮ ሓለዋ ኣብ ልዕሊኣ ምሉእ እምነት እዩ ዘለካ። ቁጽሪ 2፣ ተማእዛዚ መጽዓኛ፣ ምስ ብጾትካ ተመዓራሪኻ ክትከይድ የኽእለካ። ብዙሕ ምቾት ዘለዎ ገፊሕ ቤት። እቶም ሰለስተ ባእታታት ጓሂ ድማ፣ ቁጽሪ 1፣ ኣብ ዝረኣኻያ እዋን እተሕርቐካ በዓልቲ ቤት፣ ብሕሱም መልሓስ ወትሩ እተጥቅዓካ፣ ምስኣ ኣብ ዘይትህልወሉ እዋን ድማ ኣብ ልዕሊ ነብሳን ሃብትኻን እምነት ኣይተሕድር። ቁጽሪ 2፣ ሓንጋሊ ወይ ከናብ መጽዓኛ፣ እንተ ኹርማጅካዮ የድክመካ እምበር ኣይእዘዘካን፣ እንተ ዘይኮርመጅካዮ ድማ ምስ ብጾትካ ተመዓራሪኻ ክትከይድ ኣይሕግዘካን። ቁጽሪ 3፣ ሒደት ምቹእነት ጥራሕ ዘለዎ መንበሪ ቤት። እዚ ኣብ ሓዲስ ኣልሓኪም ከምኡ እውን ሰሒሕ ኣልጁምዓ ዝተጠቕሰ እዩ። ምስ ጥዕና ኣብ ዝተኣሳሰሩ ጉዳያት ድማ ኣድህቦ ግበር። ንኣብነት፣ ቤትና ኣብ ክንዲ ዕቡጥ ክኸውን፣ ንፋስን ብርሃን ጸሓይ ዝኣትዎ ነፋሻ ቦታ እንተኾነ ዝበለጸ እዩ። ኣድላዪ እንተኾይኑ፣ ቨንቲሌተር ግበር። እዚ ግና ምስ ገንዘባዊ ዓቕሚ ናይ ምግባር ተኽእሎ ዝተሓሓዝ እዩ። ለበዋ ቁጽሪ 38፣ መንበሪ ገዛኻ ቅድሚ ምምራጽካ ጎረቤትካ ምረጽ። እዚ ጉዳይ እዚ ኣዝዩ ኣገዳሲ ስለ ዝኾነ ንበይኑ ፈሊና ክንዝትየሉ ኢና። ኣብዚ ዘለናዮ ዘመን ጎረባብቲ ኣብ ነንሕድሖም ዘለዎም ጽልዋ እምበዛ ዓቢ እዩ። ምኽንያቱ ኩሎም ኣባይቲ ኣብ ነንሕድዶም ዝተቐራረቡ ስለ ዝኾኑ። ሰባት ኣብ ዝተፈላለየ ህንጻታት፣ ኣፓርታማታትን ቀጽርታትን ዳርጋ ብሓባር እዮም ዝነብሩ። ከምኡ ስለ ዝኾነ ረሱል ሰለላሁ ዐለይሂ ወሰለም ንኣርባዕተ ባእታታት ደስታ ኣመልኪቱ ኣብ ዝገለጸሉ ካልእ ኣጋጣሚ፣ እቲ ሓደ ጥዑይ ወይ ድማ ጥዑም ጎረቤት እዩ ይብል። ብኣንጻሩ፣ ካብ ኣርባዕተ ባእታታት ስቓይ እቲ ሓደ ሕሱም ጎረቤት ምዃኑ ካብቲ ኣቡ ናዒም ከመሓላልፎ ሓዲስ ክንርዳእ ንኽእል። ሕሱም ጎረቤት ክህልወካ እቲ ዝኸፍአ ኣጋጣሚ ስለ ዝኾነ፣ ረሱል ሰለላሁ ዐለይሂ ወሰለም ካብ ከምኡ ዝኣመሰለ ኩነታት ወትሩ ዕቃበ ዕቑባ ረቢ ይሓቱ ነይሮም። ኣብ ዱዓኦም ከኣ ከምዚ ይብሉ ነበሩ። ዎ ኣላህ፣ ኣብቲ ቀዋሚ ቤተይ ካብ ሕሱም ጎረቤት ኣባኻ ዕቆብ። እቲ ኣብ በረኻ ዝረኽቦ ጎረቤትሲ ይኸይድ እኳ። ሙስሊሚን ካብቲ ኣብ ቀዋሚ መንበሪታቶም ከጋጥም ዝኽእል ሕሱም ጎረቤት ናብ ኣላህ ክዕቆቡ ነቢ መሓመድ ሰለላሁ ዐለይሂ ወሰለም ኣዚዞም እዮም። ምኽንያቱ እቲ ኣብ ጉዕዞ ይኹን ካልእ ኣጋጣሚታት ክጓራበተካ ዝኽእል ሰብ ድሕሪ ሓጺር ግዜ ገዲፍካዮ ኢኻ ክትከይድ። እቲ ኣብ ጥቓ ቀዋሚ መንበሪኻ ምሳኻ ዝነብር ጎረቤትካ ግና ናብ ዝኸዶ የብሉን። ኣል ቡኻሪ፣ ኣልኣደብ ኣልሙፍረድ ዘመሓላለፎ፣ ከምኡውን ሰሒሕ ኣልጁምዓ። ጽልዋ ሕሱም ጎረቤት ኣብ ሰብ ሓዳርን ደቆምን ጸብጺብካ ዝውዳእ ኣይኮነን። ሕሱም ጎረቤት ዘምጸልካ ሽግርን ኣብ ጥቓኻ ብምህላው ጥራሕ ዝፈጥረልካ ጭንቀትን ኣዝዩ ብዙሕ እዩ። ንሓደ መስተውዓሊ ሰብ ግና እቲ ኣብ ላዕሊ ዝተጠቕሰ ሓዲስ ነቢና መሓመድ ሰለላሁ ዐለይሂ ወሰለም ምግንዛብ እኹል መረዳእታ እዩ ዝፈጥረሉ። ስለዚ ካብዞም ጸገማት ንምውጻእ ሓደ ሓደ ጥዑያት ሰባት ዝፈትውዎም መፍትሒታት ኣሎ። ምናልባት ዓቕሚ ዘፍቅዶ እንተኾይኑ፣ ካብ ጸላውን ግርጭታት ጎረቤት ንምግልጋል ፍንትት ኢልካ ገዛ ምኽራይ ሓደ ፍታሕ እዩ። እዚ ብዓይኒ ዋጋ ክረአ እንከሎ፣ እዝን ክቡር መፍትሒ እኳ እንተኾነ፣ ሕያዋይን ጥዑምን ጎረቤት ምርካብ ግና መወዳድርቲ የብሉን። ኣብ ቤትካ ኣድላዪ ጽገናታት ግበር። እቶም ምቾት ዝውስኹልካ መሳርሒታት ኣብ ጽቡቕ ኩነታት ምህላዎም ኣረጋግጽ። ኣብዚ ዘመናዊ እዋን ኣላህ ስብሓነሁ ወተዓላ ካብ ዝሃበና ንዕማ፣ ጸጋ፣ እቶም ናይ ምቾት መሳርሒታት ወይ መሳለጥያታት እዮም። እዞም ነገራት እዚኣቶም ንዕማማትና ብቐሊል ክነሳልጥ ግዜ ክንቁጥብን የኽእለና። ኣየር ኮንዲሽነር፣ መዝሓሊ ፍሪጃት፣ ሓጸብቲ ማካይን፣ ናይ ክዳውንቲ፣ ውዑይ ማይ፣ ኤሌክትሪሲቲ፣ ዘመናዊ ምቋም፣ እቶት፣ ቴሌፎን ወዘተ ገለ ካብኣቶም እዮም። ዓቕምና ክሳብ ዝፈቕዶ ብዓይነቶም ዝበለጹ መሳለጥያታት እንተወነንና ብልሒ እዩ። እዚ ክበሃል ከሎ ግና ልዕሊ ዓቕምና ዝኾኑ ናውቲ ብምግዛእ ኣባኸንቲ ክንከውን ኣለና ማለት ኣይኮነን። ብተመሳሳሊ ንቁጠባዊ ወጥርታት ክህሉ እንቃዓ ገንዘብ ብምዝራው ሸንዳሕዳሕ ክንብል ኣይግባእ። ስለዚ ነቶም ዘድልዩና ኣቑሑት ካብቶም ንስለ ምግዛእ ጥራሕ ክንሽምቶም እንኽእል ፈሊና ክንፈልጦም ኣለና። ገሊኡ ንብረት ኣብ ቤትካ ካብ ምህላው ሓሊፉ ዝህቦ ጥቕሚ የልቦን። ዝተሰብሩ ነገራት ተቓዳዲምካ ኣብ ክንዲ ምጉሓፍ፣ ጸጊንካን ኣመዓራሪኻን ናይ ምጥቃም ልምዲ ክህልወካ ይግባእ። እዚ ኣብ ቤትና ዘሎ ተገዳስነት ዘንጸባርቕ እዩ። ኣባይቶም ብኣናጹን ባልዓትን ዝተወሩ ክነሶም፣ ኣንስቶምን ኣቑሑ ገዛን ተባላሽዩ ወይ ኣሪጉን ጓሓፍ ስለ ዘልዓለለይ ስኢነ፣ በድቢዱ ተኾሚሩን እናበለ እንተኣማረረ ዝሰምዕ እዝኒ ይስእን። ገለ ገለ ሰብኡት እሞ ኣብ ጽገናን ጽሬት ቤቶምን ምስታፍ ፍጹም ኣይሓስብዎን እዮም። እዚ ነገር እዚ ንህይወትካ ብምሉእ ደስታ ንኸይተስተማቕር ኣብ ርእሲ ምዕንቃፍ፣ ኣብ ሓድነትን ሓዳርን ጥዕናዊ ኩነታት ስድራ ቤትን ኣሉታዊ ጽልዋ ምግዳፍ ዘይተርፍ እዩ። ስለዚ እቲ በሊሕ ዝበሃል ሰብ እቲ ነዞም ነገራት እዚኣቶም እናጸገነን እናመሓየሸን ዝኸይድ ሰብ እዩ። ለበዋ ቁጽሪ 40፣ ብጥዕናናን ድሕነት ስድራ ቤትካን ተገደስ። ረሱል ሰለላሁ ዐለይሂ ወሰለም ንዝኾነ ኣባል ስድራ ቤቶም ምስ ዝሓሙ ቱፍ ቱፍ እናበሉ ኣልሙዓውዘተይን፣ ቁል ኣዑዙ ቢረቢ ናስ፣ ቁል ኣዑዙ ቢረቢ ልፈለቅ ይቐርኡሎም ነይሮም። ሙስሊም ዘመሓላለፎ ሓዲስ እዩ። ብኻልእ ወገን ዝኾነ ካብ ኣባላት ስድራ ቤቶም ምስ ዝጽሎ ነቢ መሓመድ ሰለላሁ ዐለይሂ ወሰለም መረቕ ክዳሎ ይእዝዙ። እቲ መረቕ ሾርባ ተዳልዩ ምስ መጸ ነቶም ዝሓመሙ ከስትዩ ይእዝዞም። ከምዚ ድማ ይብሉ፣ ልክዕ ከምቲ ሓንቲ ካባኻትክን ኣብ ገጻ ንዝዓለባ ርስሓት እትሓስቡ፣ ንሳ ድማ ንልቢ ሓዘንተኛ የበርትዕ፣ ንልቢ ናይቲ ዝሓመመ እውን የጽሪ፣ ይፍውስ። ሓደ ካብ ናይ ጥንቃቐ ጋባታት ንምጥቃም ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ ነበሩ፣ ኣብ ዕራርቦ ጸሓይ ምድሪ ኣብ ዝመሰየሉ እዋን ደቅኹም ኣብ ውሽጢ ቤት ሓዙ፣ ምኽንያቱ ሰይጣውንቲ ኣብቲ እዋን እቲኦም ዝዝርጉ። 1 ሰዓት ካብቲ ምሸት ምስ ሓለፈ ግና ፈንዉ፣ ማዕጾታትኩም ዕጸዉ፣ ስም ኣላህ ድማ ጥቐሱ፣ ዕትረታትኩም፣ ቖራዕ፣ ጻሕሊ፣ ድስቲ ወዘተ ሸፍኑ፣ ስም ኣላህ ድማ ጥቐሱ። ዋላ እውን ንእሽቶ ዕንጸይቲ መሳሊ ኣብ ልዕሊ ኣቐምጡ፣ ቀንዴልኩም ድማ ኣጥፍኡ። ሙስሊም ኣብ ዘመሓላለፎ ካልእ ሓዲስ ድማ ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ማዕጾታትኩም ዕጸዉ፣ መዕቆሪታትኩም ሸፍኑ፣ ቀንዴላትኩም ኣጥፍኡ፣ ቁጻራትኩም ብዝግባእ ቁጸሩ፣ ማለት ብራኳታትኩም ሸጥ ኣቢልኩም ዕጸዉ። ኣብቲ ግዜ እቲ ብቑራጽ ጨርቂ ሸፊኖም ይቖጽርዎ ነበሩ። ምኽንያቱ ሰይጣን ንዝተዓጽወ ማዕጾ ክኸፍት፣ ንዝተሸፈነ ክቐልዕ፣ ዝተቖርጸ ክፈትሕ ኣይክእልን እዩ። ኣናጹ ቤት ክተቃጽል ትኽእል እያ፣ ማለት ፈትሊ ቀንዴል ምንጪ ገዛ ባርዕ ተኽእሎ ኣሎ። ነቢ መሓመድ ሰለላሁ ዐለይሂ ወሰለም ብተወሳኺ ከምዚ ይብሉ፣ ኣብ እትድቅስሉ እዋን ኣባይትኹም ዝተናኸሰ ሓዊ ኣይትግደፉ። ኣልቡኻሪ፣ ኣልፈትሕ። ተፈጸመ። إن الله مع الذين اتقوا والذين هم محسنون. 40 ለበዋታት ንእስላማዊ ቤት ብሸኽ መሓመድ ሳልሕ ኣልሙንጂድ፣ ትርጉም ትግርኛ፣ ደንበ ሰላም፣ ኣዳለውቲ መንቃሕን ዳዕዋን ኡሙል ሓማም። 40 ለበዋታት ንእስላማዊ ቤት ብሸኽ መሓመድ ሳልሕ ኣልሙንጂድ፣ ትርጉም ትግርኛ፣ ደንበ ሰላም።